اه انتي خوينو ترير اللو بالتحريح كمان انت خوينو لو تريرو انتي كتريرو إذا سقع لعلي اه عرعين دي والله إذا تتقوي له تطوي لو أوه ارئنا بلي كفل مو أبلي سبالو دي بغزا مساخي نو يلان ايش ارئنا بلي راي وزي ادزي حجدي كوم خوينو أنتوي ساعات كده مالتي تطلقها متصلخو إيه راي وزي ادزي راي وتطوي لو تري ولهم ابو صلي يالله بيسوع كريستوس نازريتاو سم انت ايد قال እግዚአብሔር ስማ ሐጂ ተዘርጋህ ቀጽል 1 1 1 2 3 kid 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 ተዘርጋህ ተዘርጋህ በኢየሱስ ስም ትእዛዝ ወጽሎ ዘርጋሄው ዘርጋሄው ሬካሻታ ያላቦስ ኤሌቬስ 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 ሳሻካቶስ ሻፓካቶስ ራታካንድራዲስ ታታታታ ሐዋ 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 ሐዊ ሐዋ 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 ሐዊ yes ሐዋ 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 ሐዊ ሐዋ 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 ሐዊ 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 እግዚአብሔር ሐዊ እግዚአብሔር እሳት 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 ኣብ ኩሉ ኣጻጽምታ እሳት ኣብ ኩሉ ስጋ እሳት ኣብ ኩሉ ጅማታ እሳት ኣብ ኩሉ ደማ እሳት ኣብ ኩሉ ኢዳ እሳት ኣብ ኩሉ ሰብነታ እሳት ኣብ ኩሉ እስትንፋሳ እሳት ኣብ ኩሉ ሰፈራ እሳት ኣብ ኩሉ ህይወታ እሳት ኣብ ኩሉ ደማ እሳት በኢየሱስ ስም እሳት በኢየሱስ ክርስቶስ ናይታው ስም እሳት ብናይ ስሙ ኃይሊ እሳት በኢየሱስ ክርስቶስ ናይታው ስም አርእንስከ እሺ تعيدو إيه تعيو نعملاك كبر هاو قدسان نعملاك كبر مصو جاباتا كانجلافوس اري بريدش برادوسا this is the power of the Holy Ghost this is the power of the Holy Ghost ናይ እግዚአብሔር ክብሪ ኣብዚ ማእከል ኣሎ ናይ እግዚአብሔር ኃይሊ ኣብዚ ማእከል ኣሎ ናይ እግዚአብሔር ስልጣን ኣብዚ ማእከል ኣሎ ራቲካ ተወሳታ ያላባስ ነቂጻ ነራ ሐቀይ እድኪ ነቂጻ ጸኒያ ነቂጻ ተጠውያ ጸኒያ بوني ሕጂ ትኺላ ማለት قاعد تتخيلها እሺ ሕጂ التجمعات نخش بيعلو كن التجمعات تحايب له جمعات يقبله جمعات يقبله እወ አቦ አይ ኮማንድ አምላኽ ኣብዚ ቦታ ከም ዘሎ ተኣምኑ ኣለኹም ቅዱሳን እቲ ኢዱ ዝነቐጸ ሰብ ዝክሩ ዶ መጽሓፍ ቅዱስ ኢየሱስ ዝፈወሶ ኢየሱስ ቀጥ ዘበሎ ኢየሱስ ትኽዘበሎ ትዝክሩ ኢኹም ሓቀይ እወ ደሴም ኣብዚ ቦታ እዚ ንኣኻትኩም ንትምህርቲ ኣብዚ ቦታ ከም ዘሎ ምልክት እግዚአብሔር ምስ ባሪኡ ከም ዘሎ እግዚአብሔር ኣብዚ ቦታ ከም ዘሎ ይሰርሕ ከም ዘሎ ቅድሚ ቁሩብ ግዜ ነቂጻ ጸንሐት ኢድ እንዳጸለኹ ሕጂ ከዓ ፈትሒዋ ማለት እዩ ስለዚ ኣብዚ ቦታ እዚ ለምጻም ክነጽሕ ይኽእል እዩ ተኣሲሩ ለሚሱ ዝመጸ ሰብ ከም ዝፍወስ this is the power of the Holy Ghost this is confirmation ሕጂ እስኻትኩም ኣይተስተውዕሉ እንትኾኑ ንዓይ ግን ዓብይ ኮንፈርሜሽን ጎይታ በዚ ጉባኤ እዚ ክህበኒ ጸኒሐ ማለት እዩ ጠዋይ እግሪ ከቅንዕ ከም ዝኽእል እግዚአብሔር ኣዋይ ኮይኑ ዝተጠዋወየ እግሪ ክቀንዕ ከም ዝኽእል ዝተለዋወየ ኢድ ከም ዝቀንዕ ዝሓፀረ እግሪ ከም ዝነውሕ ናይ እግዚአብሔር ፓወር ናይ እግዚአብሔር ኃይሊ
أبز جوا أيزي تري وصنعكم آمين تري وصنعكم جاتا يلا باس مو أستير راهل إزي فوس إزي إذا زند هراغن إيوه فوسها كم تفت أمام 80% تأمن ديخي آمين يس وآمين أمينكي يا ريغي وآمين أمن لا خجي فوسك كم زخونة أماني نأخا أبي confirmation مالتي وآمين آمين كتاغنا أيها آمين فتنك آمين كتاغنا أيها فتنك أبياتك كدو أبياتن مغنا أبياتك كتاغنا أيها دليخ أو ها فتينا نيروا أبياتك تبلات لكن أبياتن أبياتك هجيكن يلان هجن فاحلة نعم لا كبريتهم صونيهم قدسان آمين بعلما تقاليسيا أنا رأى أخوان تغاريدي أتنيها إيدي أتبصنيها أنت هونكي إيدي سي تتأوي الليلة معاس كرمقور مسألخاس إيدي تتأوي الليلة لو وايكوينا دهاريابت فيديو كتري وايكم تتأوي يا تا توتالي تتأوي يا مالتي تقاليس كدو كتاغنا أيا جرى أو حجيكن بمنفس قدس هايل انت خوينا الله أني الله مالتي تخيلا أزي سأجازي أبز جوا أزلو إذا هايل زي أبز هبرت الله اللهم قدوسان إزي سأجازي هيزنا علامات كن زورينا مالتي إذا هايل هيزنا بزوحات كن فتحنا مالتي إذا هايل هيزنا نبزوحات كن تنسينا مالتي كن ديهم ثم أنتي نايك زابر سأجاته مسكن قدوسان بيسوس آمين آمين شو يزبلن أنتوي والحد أنتوي أنتوي الملكة أتوهسي بتحق يكون بتعفف يكون عسير النبوئلهم كا أمرين كا إذني كا كل جماعتي هيك لا تلاهن لا تفتح خير ما وجههم دام بحقك لا بخون دام بحق نقابينكم هجي يلا هجوز يلا مش يا يلا أملاك كبرها بقدسان 100% تفويسا أمين آمين آمين أنقوا لاي مأساري سرحو مأسساري سرحو أي يسوس كا مفتاح يسرحو تفتيحا آمين أكم حزبنا أملاك آمين كبر من سوق دفو آمين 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 يسوس قويتاي آمين يسوس قويتاي كفتح يسلز بلنها فتح ومالتي يسوس يبارك هاللويا فيت نفيت ክርስቶስ በቃልን በግብርን ነጊረኩም አሮን በቃልን ሙሴ በቃልን በግብርን በርታዕ ከም ዝበሎ በቃልን በግብርን አብዝ ቦታዚ ክርስቶስ ኢየሱስ በቃልን በግብርን ዝገበሮ ከይገበርኩ ከሰብኮ አይደፍርኔ ይሉ ጳውሎስ ምሽ አብዝ ቦታዚ ቃልን ግብርን ይዝኸይድ አሜን ደቁዱሳን ቃልን ግብርን እግዚአብሔር ይመስገን ከአሳስራ እትናይ መወዳእታ ጥበቡ ተሰይሮ አብዝ ቦታዚ በቃ ቀኒን آمين إذا أسيروا كوف كبلا زقالو ما إذا زبلا فلو أغني إيوه قويتا زقوبت أزبلا أغني إيوه كبري يوسر زقويتا مسجانا يوسر زقويتا يسوس قويتاي أملاك كبر هابسك للبلي هاللويا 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 كبرنا كبير آمين آمين تسعي تعرف لك أيوه كيركي تحصص أبي كدانك قيرج أنا أخنس نسي مجو خبل إن أملاك كبر هابي كم تفوّس سب قوس أراي بقولون زي هوسبيتال زي تسي أدم حمات بيتروس أقل قلت تومي زبل تسي أخي هيوت كير أسخي بيت كي أقل قلي تفوّس كي أخي أرات مد أربعة مد تسي سير كي أفهم زي بحالي أرجسي حج تسي أخي كري تقل قلي لرأسخي تسي دهر تفوّس كي immediately action توصلي تبل أي تساتي charge تجبري نعي زي تعزز اللي مقبلن كله كبل تفقد اللي كبل كستي باولوس دما بلأ برت أيلوي كي بلأ أخا مبرت أيلن بس بلأ أخا مستخا مبرت ألو لازم نسقاخي مقبيو تخناخنيو هالويو تفوّس كيخي you are free in Jesus Christ name آمين hospital is votazi immediately فوسي آمين أشي ميري ناباخي እንታይ ኮይኑ እንዳጸለና
عادها قصته ያ اوكي ناتي كمزي مقصع عينت ناي قصرايت ناي كومو خوصاني صنيح ኣሃ ብዙሕ برتع ወፂልኪ مقصع غيرو ابز دبي حزن صفي بوت الى ناي ወፂዩ تبرنا املا يكون ክንደይ ግዜ ዝኾነ ወፂልኪ بقى اوسعني طرح يوصانن كن برتع مقصع كمزي دريحه تقص فمو غيرني በቃ ንኣምላክ ክብሪ ሃቡ ቅዱሳን امين آمين ኣምላኽ ኣመስግኑ امين ኣብዚ ቦታ እዚ ተኣምራቱ ክትርኢ ኢኹም امين ኣብዚ ቦታ እዚ ክብሩ ክትርኢ ኢኹም امين ቦታ እዚ ናይ እግዚኣብሔር ክብሪ ክትርኢ ኢኹም ወንጌል ማለት እዚ ማለት እዩ እግዚኣብሔር ዝገበሮ እግዚኣብሔር ዝሰርሖ ኣብ ሂወትካ ተኣምራት ዝገበሮ ኣብዚ ቦታ ዝፍውስ ኣምላኽ ኣሎ ኣብዚ ቦታ ነፃ ዘውፅእ ኣምላኽ ኣሎ ጋስትራይታ ይሰርሕ ሽኮርያ ደም ብዝሒ ካንሰር ዓበይቲ ዝጥቀመሎም ኣስማት ናይ ፀላኢ ኣብዚ ቦታ ኢየሱስ ጥራሕ ዝሰርሕ ኢየሱስ ክርስቶስ ጎይታን ኣምላኽን እዩ ኣስቴር أبيت ኦኬ ሕጂ ፅቡቅ ይስማዓክ ኣሎ ወፂልክ እዩ هو حج صب سمع بمتنفاس رايك حيجناتي بتملاسن بزعفرة تملاسن بمتنفاس برتع متنفاس ناك ندابلكو እወ أنا لك أنا حاول بإيد كتبت كلها كمون كوبي لتحتي يمانيت إيدي بنفرفرات قد كده كده لا ኦኬ ناكل نفسي دنقت كده بعرف الجوكرة بتعمل أنزون نيرو نامسكو ኣሃ جيكن بتركاكي ሕጂ ተረጋጊኡ ቃንዛ ዝበሃል ያ። የለን آمين እቲ ዘንቀጥቅጣክ ዝነበረ ናይ እግዚአብሔር ሃይል እዩ ተሃዊ መንፈስ ቅዱስ በቃ እቲ ናይ እግዚአብሔር ክብሪ እዩ ከምኡ ኢሉ መፅኡ ኣሜን። ፈዊስክ ዘሎ እቲ آمين ንኣምላክ ክብሪ እንዳሃብኪ እንዳመስገንክ ንበሪ እቲ ጨና ኣሜን። ዝበልክዮ ከዓ ጉሓፍ እዮ ብገንዘብ ክግዝእ እዮ እሺ። ድሕሪ ሕጂ ክትወሃቢ ከለኺ ዘይቲ ብገዛኺ ዘሎ ፀሊኺ ብማይ መንፈስ ቅዱስ ድማ ፀሊኺ ተጠቀምሉ ተዝየለ በዓል ጨና በዓል ገለመለ በዓልኺ ገዚእኺ ተጠቀምክሉ ፅቡቅ እዩ ማለት እዩ ኣሜን لا كانت بإنترنت عندك بإنترنت عزيز ناسي الصحيح على متى كم عينت كأجزي أمتعت اللي كيف تناي كريسماس إلى ኦኬ ድሓን ፀሊሉ تقول قحفني نقول ኢየሱስ ጎይታን ኣምላኽን እዩ ካብ آمين ሕጂ ሰዓት በዓልኺ ገዚእኺ በዓልኺ ተጠቀምሉ إيش ኢየሱስ እሺ። ጎይታን ኣምላኽን እዩ መሳርሒ ናይ ኣሜን። ሰይጣን እዩ ብብልኡ ኣሜን። ጨና ገለ መለታት ገለ እግዚኣብሔር ኣሜን። ፈውሲ ከየፅናኣዮ ኣሜን። በኢየሱስ ስም ተፈፀመ ኢን ጂዘስ ኣሜን። ክራይስት ኔም 4 ነጥቢ ዶ آمين آمين قويت እንታይ እንታይ بارك ነይሩኪ ሽግርኪ እንታይ ዘሕመክ ነይሩ إذا أنا يقولني تحت طبيعي لا بصح جزء أتحمل ولا حج حزة تانية እወ أنزون تانية أقولي كأنه وحمت أها. كم زي كبيت سبتورة من أديكم مستمع كونير وأقول أنير بحفتكم ولا وا እወ كم تقول الشيخ ما هندي مسلني نعيك أخوهم ካብ ሕጂ ሰዓት ጀሚሩ ካብ ቤተሰብኩም ከባኺ ተሰይሩሎ በኢየሱስ ስም آمين آمين ፈሪሱሎ ተቃፂሉሎ በኢየሱስ ስም آمين آمين 4 ነጥቢ እስከበሊ 4 نتبي إن جمعتي كاني أصابعتي لك كانيري እወ نحس كنت بالعقصة ما أخليتي تتقوى ኦኬ ሕጂ ኸ የለን حجس يلا በቃ ተፈዊስኪ ኢኺ ነፃ ወፂ آمين آمين ኣምላክ ክብሪ ሃቢ ሕራይ ዛበር آمين ተመስግን ኢኺ آمين ጎይታ ብርኽ የብልኪ ያር ብለስድ ሕጂ ኣሜን። ፈውሲ ሃይለ ኣምላኽ እንድሕር ኣብ ሂወትኩም ተጋሂዱ ቅዱሳን ምስክርነታትኩም ማርያም ተማለድ እያ ማርያም ኣይተማለድና ኣይኮንኩም ትብሉ ኣብዚ ናይ ቦታ እዚ ኣምላኽ ፈዊሱኒ እዩ ኣብዚ ኣምላኽ ቦታ እዚ ፈዊሱኒ። ነፃ ውፅኒ እዩ ንዑመ ነፃ ኣሜን። ውፁ ንዑ ተፈወሱ ንዑ ጠዓዩ ኣብዚ ቦታ ፀጋ ኣምላኽ ኣሎ ናይ እግዚኣብሔር ሃይል ኣሎ ኣሜን። ፅለልኩም ትደልዩ ምፁ ኣብ ረቡዕ ዘሎ ናይ እግዚኣብሔር ሃይሊ ብዙሕ ሃይሊ ናይ እግዚኣብሔር ሃይሊ ኣሎ መፂኹም ተፈወሱ በልዎም ሕራይ آمين ዛበር ተመስግን ይኹን ስለዚ آمين ኣባይ ዘሎ ኣነ ፈልጥ ከም ዝረኣኹሞ ንመጀመርታ ግዜ ከዓ ከም ዝርኢ ኣለኹ ማለት እዩ ኢድ ነቂፁሲ ከቕንዖ ከሎ ማለት እዩ ሕጂ ኣነ ንመጀመርታ ግዜ ማለት እዩ
ዝርኢ ዘለኹ ማለት እዩ ኣብ ኣገልግሎተይ ሕጂ ንኣይ ምልክት እዩ ማለት እዩ ሕጂ እግዚኣብሔር ከዓ ብዙሕ ዓይነት ጸጋ ሂቡ ንዓለም ክንወርሳ ንምድሪ ክንወርሳ ነቶም ሰይጣን ዝኣሰሮም ክንፈትሖም ዝሃበና ናይ እግዚኣብሔር ሃይሊ ስለ ዝኾነ ሕጂ እዚኣ ተፈቲሓ ብርእሳ ተቃሊሳ እያ ክትመልሳ እታ ኢዳ ሳግንኡ ኢላ እንታኸውን ክተበልክዋስ ኢደይ ትብል እንታይ ኮይኑ ትኢድኪ ነቐይፁ እንታይ ኸይ ነቐይፁ ንህለ በቃ መቕና ዓብዩ ኢላ ተቃሊሳ ክትመልሳ ይከኣለትን ኢየሱስ ግን መሊስዋ ነዛ ኢድ ማለት እዩ ኣሜን ኢየሱስ ኣቕኒዕዋ ኢየሱስ ፈቲሕዋ ስለዚ ብዙሓት ዝፍትሕሎ ማለት እዩ ንኣሽቱ ነገራት እየን ተዋህሊለን እንታይ ዝኾና ዓበይቲ ነገራት ዝኾና ስለዚ እዚአን እየን ተዋህሊለን ዓበይቲ ነገራት ሚልዮናት ህዝቢ ክተገልግል ዝገብረካ ማለት እዩ ስለዚ ኣብ ሚልዮናት ጠጠው ክትብል ከለኻ ተሳሂቦም ተጸሪጎም ዝወፁ መናፍስቲ ኣለዉ ማለት እዩ ክብሪ ይኹኖ ዝጎይታ ኣሜን ክብሪ ይኹኖ ተፈወስኩም እግዚኣብሔር በፂሕኩም እዩ ስለዚ ካልኦት እውን ኣብዚ ጉባኤ ዘለኹም እንዳጸለና ጎይታ ነፃ ተውፂእኩም ንኣምላኽ ክብሪ ይኹኖ ንኣምላኽ እንታይ ይኹን ክብሪ ይኹን በኢየሱስ ናይተውስ ንእግዚኣብሔር እንታይ ይኹን ክብሪ ይኹን በኢየሱስ ስም እሺ ጽገ ኢልኪ ኣቲኺ ጽገ መማ ጽገ ኣለኽ ዶ ኣለኽ ዶ መማ ጽገ እሺ የላን ማለት እዩ ኢየሱስ ጎይታ እዩ ኣነ ሕቆይ ክወስፀኒ ሕቆይ ክወስፀኒ መንፈስ ቅዱስ ክሓልፍፀኒ ኣካላተይ ኩሉ ጎይታ ይባረኽ ክብርን ኣምላኽ ሰማይ ይኹን ኣሜን ነፃ ኢኺ ተፈዊስኪ ኢኺ ኣሜን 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 እሺ ካልእ ሁሉ ሰላም ቅዱሳን ኣሜን ካልእ ሁሉ ሰላም ሓቀይ ኩሉ ሰላም ናይ ስራሕ ክጸልየለ ፖስትል ያውሉ ተፈጺሚ ኣብ ደገ ተፈጺሚ ተኸፊትልኪ በኢየሱስ ስም ኣሜን ጎይታ ከፊቱ ወይ ኢየሱስ ጎይታን ኣምላኽን ክብርነት ዝተሓር ደገን ሸሪኩም ቅዱሳን ድምጽ ይስማዓና ኣሎ አፖስተል والله ሕጅኸ ስማ ኣለኹ ሕጅ ትባል ሕጅ ደሓን ኣሎ ሕጅኸ ስማ ኣለኹ ዶ ወላ ስርሒቁኩም ኣለኹ ትሒቱ ኣሎ ግን ቁሩብ ይሓይሽ ኦኬ ደሓን መንፈሳዊ ዓለም እንዲ ትወግኡ ኣባይ ሽግር የለን ኤኒሃው ጎይታ ሰናይ እዩ ክብርን ኣምላኽ ሰማይ ይኹን ክብርን ዝተሃር ደገን ሸል ይኹን ኢን ጂሰስ ክራይስት እዚ ምሸት ናትኩም ምሸት እዩ እዚ ሰዓት ናትኩም ሰዓት እዩ ጎይታ ቃል ኮነ ብስልጣን ኮነ ንህዝቡ እንታይ ገይሩ ወይ በጽሑ ወይ ፈዊሱ ወይ ማለት እዩ እግዚአብሔር ተመስገን ስለዚህ ጎይታ ስለዝፈወሰኩም ድማ ስሙ ይባረክ ስለዚህ ክብርን ኣምላኽ ሰማይ ይኹን ጽባህ ዓርቢ طافي دمص أبوستل بس كويتا أجغا سمع الله حج سمع الله يسوس كويتان أملاخني صباح عربي أبزبوتازي أغلغلوت الله مالتي أبوستل دوغول كم ودما أبوستل نجاتون مسوك مسيهم ጸጋ አምላኽ እንታይ ይገበሩ ተካፈሉ አሜን ጸጋ አምላኽ እንታይ ይገበሩ ተካፈሉ ማለት እግዚአብሔር ጽቡቅ ጊዜ ክበኩም እዩ አና ድማ ይብና እግዚአብሔር ብጣዕሚ ስለ ቃሉ ስለ ፈውሱ ክብሪ ይውሰድ ማለት ኢየሱስ ክርስቶስ ጎይታ ከምኡ ድማ ኣብ ኤድመንተን ከባቢያን ዘለኹም ቅዱሳን ኣብ ካናዳ ማለት ኦፕን ሄቨን ቸርች አፖስቶሊክ ኤንድ ፕሮፌቲክ ኢንተርናሽናል ቸርች
بكل عينت نايفوس تصقى دليفرانس أبز جزيزي بزوح نجارات نداس رحيات هذا أبز بوت هذا مسا تصقى أملاك تكافلوا نأخذكم إنفايت نجبركم مالتي إذا تصقى زي زي أبيهر نزام درزيا نفوسي كتماك فوس تولدك فوس أجزي أبير اللي يكون ناي أبز بوت هذا مسا تصقى أملاك تكافلوا أجزي أبيهر أملاقي نسب زي كأل نجزي أبير كألي ስለዚህ ኩላኻትኩም ኣብ ከተማ ኤድመንተን ከባቢ አንትነብሩ ቅዱሳን ብተፈል عليه حمام ተፈልጦ ዘይተፈልጦ ብዶክተር ዲ በሐኪም ዲ ወላ ወረቀት ተዋሂብኩም ናይ መወዳእታ አይትፈወሱን ይኹም ዝተባሃለ ወላ መድኃኒት ትወስዱ እግዚአብሔር ዝጨንቆ ነገር የለን አኻትኩም ንፍዋስ ስለዚህ ኣብዚ ማህበር ምጻእ ጸጋ አምላኽ ተካፈሉ እግዚአብሔር ከም ኃያል ጅግና መሳኻትኩም እዩ ስለዚህ ቅዱሳን ሱም ዘለኹም ድማ እግዚአብሔር ብርኽ የብልኩም ብሩኻቲኩም ስጋብ ዝሕጅ ጊዜ ምሳና ጽናሕኩም በቃል ኮነ በፈውስ ኮነ ነገርኩም ክጸንዕ ቃል አውጻኹ ለይጣም ድቃስኩም ይጣም ጊዜኩም ይጣም ሻሎም ተባረኹ ምሳኹም ጽናሕ አፖስትል ማይክ መልተን ካናዳ